ሰላም ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ናብዚ ፍሉይን ኣዝዩ ህጹጽን ሰፊሕ ዜናዊ መደብና እንቋዕ ብደሓን መጻኹም። ሎሚ ዕለት 23 መጋቢት 2026 ሒዝናልኩም ቀሪብና ዘለና ዜና፣ ነቲ ኣብ ማእከላይ ምብራቕ ዝካየድ ዘሎ ኲናት ናብ ሓደ ሓድሽን ኣዝዩ ዘደንጹን ታሪኻዊ ምዕራፍ ዘሰጋገረ ጭቡጥ ምዕባለታት እዩ። ኣብዚ ዝሓለፈ ውሑድ ሰዓታት ዓለምና ብሓደ ሸነኽ ናይ ሰላም ተስፋ ክትሰምዕ እንከላ፣ ብኻልእ ሸነኽ ድማ ኣዝዩ ከቢድ ወተሃደራዊ መጥቃዕትታትን ነትጉታትን ትዕዘብ ኣላ። ፕሬዝደንት ኣሜሪካ ዶናልድ ትራምፕ ንኢራን ሓንቲ ናይ መወዳእታ ዕድል ሰላም ሂበያ ኣለኹ፣ ሕጂ ብዕቱብ ሒዞሞ ኣለዉ ክብል እንከሎ፣ ሓለዋ ሰውራ ኢራን ግና ነዚ ቃል ብምንጻግ ኣብ ልዕሊ እስራኤልን ሰለስተ ናይ ኣሜሪካ ወተሃደራዊ መዓስከራትን መጥቃዕቲ ከም ዘካየደ ብዕሊ ኣፍሊጡ ኣሎ። ብተወሳኺ ኣብ ደቡባዊ ኢራን ኣብ ዝርከብ ኣገዳሲ መደበር ሓይሊ ባሕሪ ኣዝዩ ከቢድ ነትጒ ከም ዘጋጠመ ዘርኢ ሓድሽ ቪድዮ ብመርትዖ ተረጋጊጹ ኣሎ። ነዚ ኩሉ ንሓድሕዱ ዝጋጮ ግንከ ኣብ ባይታ ዝፍጸም ዘሎ ሓቅታት ካብቶም ዝረኸብናዮም ሓደስቲ ጭቡጣት መርትዖታት ብምብጋስ ብዕምቆትን ብሰፊሑን ክንትንትኖ ኢና። ክሳብ መወዳእታ ምሳና ጽንሑ። እቲ ሎሚ 23 መጋቢት 2026 ዓለም ብዓብዪ ሃንቀውታን ስንባደን ዝሰማዓቶ ቀዳማይ ዜና፣ ፕሬዚደንት ትራምፕ ኣብ ክፍለ ሃገር ቴነሲ ከተማ ሜምፊስ ኣብ ገበን ንምክልኻል ዝግበር ጻዕርታት መግለጺ ክህብ ተረኺቡ ኣብ ዝነበረሉ እዋን፣ ብሃንደበት ብዛዕባ ኲናት ኢራን ኣዝዩ ወሳኒ ዝኾነ ሓድሽ ሓበሬታ ሂቡ። ከምቲ ኣብ ዝረኸብናዮ ሓድሽ ጭቡጥ ሓበሬታ ዝሰፈረ፣ ፕሬዚደንት ትራምፕ ኣሜሪካ ኣብዚ ሕጂ እዋን ምስ ኢራን ዝሰፍሐ ስምምዕ ክትበጽሕ ይከኣል ድዩ ኣይከኣልን ኣብ ምጽራይ ትርከብ ከም ዘላ ኣፍሊጡ። ትራምፕ ነዚ ኩነታት ክገልጾ እንከሎ፣ "ሙሉእ ህይወተይ ኣብ ዝርርብን ስምምዓትን እየ ኣሕሊፈዮ። ምስ ኢራን ንውሕ ዝበለ ግዜ ኢና ክንዘራረብ ጸኒሕና። ኣብዚ ሕጂ እዋን ግና ጉዳይ ሰላም ብዕቱብ ሒዞሞ ኣለዉ" ብምባል፣ ኢራን ካብ ቅድሚ ሕጂ ብዝተፈለየ መንገዲ ንሰላም ድልውቲ ምዃና ዘለዎ እምነት ገሊጹ ኣሎ። እቲ ዝያዳ ዘገርም ነጥቢ ናይ ፕሬዚደንት ትራምፕ መግለጺ ግና ክልተ መሰረታውያን ሓቅታት እዩ። ቀዳማይ፣ ትራምፕ ከም ዝበሎ፣ ኢራን ኒውክሌሳዊ ኣጽዋር ከም ዘይትውንን ተሰማሚዓ እያ ዝብል ዓቢ ኣህጉራዊ ዛዕባ ዘረጋግጽ ቃል ሂቡ ኣሎ። ካልኣይ ድማ፣ ካብቲ ኲናት ዝጅምር ኣትሒዙ ኣዝዩ ርኡይ ዝኾነ ክፋል ናይ መሪሕነት ኢራን ተቐቲሉ እዩ ክብል ብግልጺ ተዛሪቡ ኣሎ። እዚ ማለት፣ ኣሜሪካን እስራኤልን ኣብ ልዕሊ ላዕለዎት ሰበ ስልጣን ኢራን ዘካየደኦ መጥቃዕቲ ዕላምኡ ከም ዝወቕዐን መሪሕነት ኢራን ብኸቢድ ከም ዝተሃስየን ዘመልክት እዩ። ትራምፕ ኣብ መወዳእታ፣ "ንኢራን ሓንቲ ናይ መወዳእታ ዕድል ሰላም ሂበያ ኣለኹ። ነዚ ዕድል እንተተጠቐሙሉ ተስፋ ይገብር። ብዝኾነ ግና ኣሜሪካን መላእ ዓለምን ኣዝዩ ውሑስ ዝኾነ ቦታ ክኸውን እዩ" ክብል መግለጺኡ ዛዚሙ። ፕሬዚደንት ዶናልድ ትራምፕ ምስ ኢራን ንዘራረብ ኣለና፣ ንሰላም ቀሪብና ኢና እናበለ ንዓለም ንእሽቶ ተስፋ ኣብ እትገብረሉ ዝነበረት እዋን፣ ካብ ወገን ኢራን ግና ኣዝዩ ተሪርን ቅልጡፍን ናይ ምኽሓድ መግለጺ ወጺኡ ኣሎ። ከምቲ ኣብ ጸብጻብ ዝተገልጸ፣ ኣፈ ጉባኤ ባይቶ ኢራን መሓመድ ባገር ቃሊባፍ ነቲ ናይ ትራምፕ ሓበሬታ ሙሉእ ብሙሉእ ነጺግዎ ኣሎ። ቃሊባፍ ኣብ መግለጺኡ፣ ኣብ መንጎ ኢራንን ኣሜሪካን ዝኾነ ዓይነት ይኹን ዝርርብ ኣይተኻየደን ብምባል፣ ነቲ ፕሬዚደንት ኣሜሪካ ዝሃቦ መግለጺ ናይ ሓሶት ዜና ክብል ብግህዶ ኣቃሊዕዎ ኣሎ። እዚ ብደረጃ ኣፈ ጉባኤ ባይቶ ዝወጸ መግለጺ፣ ኣብ መንጎ ክልቲኤን ሃገራት ዘሎ ናይ ሓበሬታ ኲናት ክንደይ ዝኣክል ዝተሓላለኸ ምዃኑ የርእየና። ትራምፕ ሰላም ከም ዘሎ ክገልጽ እንከሎ፣ ኢራን ግና ስለምንታይ እያ ትኽሕዶ ዘላ? ፖለቲካውያን ተንተንቲ ከም ዝገልጽዎ ዘለዉ፣ ፕሬዚደንት ትራምፕ ብውጹእ ይሕሱ ከም ዘሎ ዘርኢ እዩ። እቲ ኲናት ብቓላት ጥራሕ ኣይተሓጽረን። ዶናልድ ትራምፕ ሓንቲ ዕድል ሰላም ዝብል መግለጺ ኣብ ዝሃበሉ ልክዕ ሰዓታት፣ ሓለዋ ሰውራ ኢራን ኣዝዩ ከቢድን ዘሰንብድን ወተሃደራዊ መጥቃዕቲ ምፍጻሙ ብወግዒ ኣፍሊጡ ኣሎ። ከምቲ ማዕከን ዜና ታስኒም ዝተዘርግሐ ወግዓዊ መግለጺ፣ ሓለዋ ሰውራ ኢራን ኣብ ልዕሊ እስራኤልን ኣብ ማእከላይ ምብራቕ ዝርከቡ ወተሃደራዊ መዓስከራት ኣሜሪካን መጥቃዕቲ ኣካይዱ ኣሎ። ኢራን ክሳብ እዚ ብዓይነቱን ብዙሑን ኣዝዩ ፍሉይ እዩ። ወሃብ ቃል ሓለዋ ሰውራ ኢራን ከም ዝገለጾ፣ እዚ መጥቃዕትታት ንሰሜንን ማእከልን ደቡብን እስራኤል ብምሉኡ ዕላማ ዝገበረ እዩ። ነዚ መጥቃዕቲ ንምፍጻም ድማ ኢራን ኣዝዮም ከበድቲ ዝኾኑ ኣጽዋር ተጠቒማ ኣላ። ካብዞም ኣጽዋር ልዕሊ ከበድትን ዕላምኦም ብልክዕ ዝወቕዑን ስርዓታት ሚሳይላት ከይበር ሻከን ከምኡ እውን ኣዕነውቲ ድሮናት ዝርከብዎም እዮም። እዚ ዝሕብር ዘሎ መንግስቲ ኢራን ነቲ ናይ ጸረ ሚሳይል ስርዓት እስራኤል ንምጥሓስ ብዝተወደበን ዝሰፍሐን መንገዲ መጥቃዕቲ የካይድ ምህላዉ እዩ። ካብዚ ብዝበኣሰ፣ ኢራን ኣብዚ ናይ ሎሚ መጥቃዕትታታ ንእስራኤል ጥራሕ ኣይኮነትን ዕላማ ገይራ። ሓለዋ ሰውራ ኢራን ብወግዒ ከም ዝገለጾ፣ ኣብ ልዕሊ ሰለስተ ዓበይቲ ወተሃደራዊ መዓስከራት ኣሜሪካ እውን ዕዉት መጥቃዕቲ ኣካይዱ ኣሎ። እቶም ዝተወቕዑ መዓስከራት፣ ቀዳማይ፣ መዓስከር ዓሊ ኣልሳልም ኣብ ኩዌት፣ ካልኣይ፣ መዓስከር ፕሪንስ ሱልጣን ኣብ ስዑዲ ዓረብ፣ ሳልሳይ፣ መዓስከር ኣልዳፍራ ኣብ ሕቡራት ኢማራት ዓረብ። እዚ ስጉምቲ እዚ ኣዝዩ ሓደገኛ እዩ። ኢራን ንመዓስከራት ኣሜሪካ ኣብ ሃገራት ወሽመጥ ዕላማ ምግባራ፣ ነተን ሃገራት ብቐጥታ ናብዚ ኲናት ትስሕበን፣ ነቲ ትራምፕ ጀሚረዮ ኣለኹ ዝብሎ ዘሎ ናይ ሰላም ዝርርብ ብግብሪ ዘፍርስ ስጉምቲ እዩ። ወሃቢ ቃል ሓለዋ ሰውራ ኢራን ንመግለጺ ትራምፕ ኣመልኪቱ ክዛረብ እንከሎ፣ እዚ ናይ ትራምፕ ዘጋጩ ባህርያት ካብቲ ናይ ኲናት ግንባር ቆላሕታና ንኽስሕብን ኣቓልቦና ንኽደፍእን ኣይገብረናን እዩ። ቃልስና ክንቅጽል ኢና ብምባል ነቲ ናይ ትራምፕ መግለጺ ከም ሓደ ናይ ኲናት ስትራተጂ ቆጺሮም መጥቃዕትታቶም ከም ዝቕጽሉ ኣረጋጊጹ ኣሎ። ክሳብ ሕጂ ግና ሰራዊት እስራኤል ይኹን መንግስቲ ኩዌት፣ ስዑዲ ዓረብ ወይ ኢማራት ነዚ ናይ ኢራን መጥቃዕቲ ብወግዒ ኣየረጋገጽዎን ዘለዉ። እቲ ኲናት ኣብ ልዕሊ እስራኤልን ኣሜሪካን ጥራሕ ዘይኮነስ ኣብ ውሽጢ ኢራን እውን ብርቱዕ ዕንወት የውርድ ኣሎ። ከምቲ ሎሚ 23 መጋቢት ብመርትዖ ቪድዮ ዝተረጋገጸ ሓድሽ ሓበሬታ፣ ኣብ ደቡባዊ ኢራን ኣብ ዝርከብ ኣዝዩ ኣገዳሲ ናይ ባሕሪ ትካል ናቫል ፋሲሊቲ ገዚፍን ዘሰንብድን ነትጒ ኣጋጢሙ ኣሎ። እዚ ነትጒ ዘጋጠመሉ ቦታ ሲርጃን ኣብ ዝበሃል ናይ ኢራን ናይ ሓይሊ ባሕሪ መዓስከር እዩ። ከምቲ ብማዕከናት ዜና ዝተረጋገጸ ቪድዮ ዘርእዮ፣ ኣብቲ ቦታ ዓበይቲ ተተኮስቲ ወይ ኣጽዋር ተዓቒቡ ከም ዝነበረ የመልክት። እዚ ሓበሬታ ብኸመይ ተረጋጊጹ? ማዕከናት ዜና ነዚ ኣብ ቪድዮ ዝረአ ቦታ ናይ ሳተላይት ስእልታት ብምውድዳር፣ እቲ ቦታ ብርግጽ መዓስከር ባሕሪ ስርጃን ምዃኑ ኣረጋጊጾም ኣለዉ። ብተወሳኺ፣ እቲ ናይ ኣሜሪካ ትካል ጠፈር ዝጥቀመሉ ናይ ባርዕን ሙቐትን መመርመሪ ስርዓት ዝኾነ ፊርምስ ሲስተም፣ ኣብቲ ቦታ ልዑል ናይ ሙቐት ምልክታት ከም ዝነበረ ብምርግጋጽ፣ ነቲ ነትጒ ብሳይንሳዊ መንገዲ ኣረጋጊጽዎ ኣሎ። እቲ ክሳብ ሕጂ ዘይተፈልጠን ምስጢር ኮይኑ ዘሎን ግና፣ መን እዩ ነዚ መጥቃዕቲ ፈጺምዎ ዝብል እዩ። እዚ መዓስከር ካብ ገማግም ባሕሪ 270 ኪሎ ሜተር ንውሽጢ ሃገር ኣትዩ ይርከብ። እስራኤል ድያ ነዚ መጥቃዕቲ ፈጺማቶ ወይስ ኣሜሪካ? ወይስ ኣብ ውሽጢ ኢራን ብዘጋጠመ ቴክኒካዊ ሓደጋ እዩ ተፈጢሩ? ክሳብ ሕጂ ብወግዒ ዝተዋህበ መግለጺ የለን። ይኹን እምበር፣ ነዚ ነትጒ ምስቲ ኢራን ኣብ ልዕሊ እስራኤልን ኣሜሪካን ተካይዶ ዘላ ገዚፍ ማዕበል መጥቃዕቲ ኣብ ሓደ ግዜ ምፍጻሙ፣ ሓደ ካብቲ እስራኤል ሕነ ክንፈዲ ኢና ዝበለቶ ስትራቴጂካዊ ስጉምቲ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። ነዚ ኩሉ ሓደስቲ ጭብጥታት ክንሪኦ እንከለና፣ ሓደ ዓቢ ሕቶ ይለዓል። ኣብ ማእከላይ ምብራቕ እንታይ እዩ ዝካየድ ዘሎ? ትራምፕ ሰላም ይብል ኣሎ፣ ኢራን መዓስከራት ኣሜሪካ ትወቅዕ ኣላ። ኣብ ውሽጢ ኢራን ድማ መዓስከራት ይነትጉ ኣለዉ። እዚ ዝሕብሮ ሓቂ፣ ክልቲኦም ወገናት ኣብ ጫፍ ናይ ሰላም ስምምዕ ክህልዉ ኣይክእሉን እዮም። ግናኸ፣ ቅድሚ ናብ ጠረጴዛ ዘተ ምምጽኦም፣ ነፍሲ ወከፎም ኣብ ባይታ ዝለዓለ ወተሃደራዊ ጸብለልትነት ንምሓዝ እዮም ዝቃለሱ ዘለዉ። ትራምፕ መሪሕነቶም ተቐቲሉ እዩ፣ ሓንቲ ዕድል ሂበዮም ኣለኹ ክብል እንከሎ፣ ኣሜሪካ ካብ መርገጺ ሓይሊ ኮይና ከም እትዛረብ ዘላ ከርኢ ይፍትን ኣሎ። ሓለዋ ሰውራ ኢራን ድማ ብኣንጻሩ፣ መዓስከራት ኣሜሪካን እስራኤልን ብምውቃዕ፣ ንሕና ኣይተዳኸምናን፣ ኲናት እንተደሊኹም እውን ድሉዋት ኢና ዝብል ወተሃደራዊ መልእኽቲ የመሓላልፍ ኣሎ። እዚ ናይ መጥቃዕቲ እናካየድካ ምዝርራብ ሜላ ኣብ ታሪኽ ዲፕሎማሲ ልሙድ እኳ እንተኾነ፣ ሓደ ንእሽቶ ጌጋ ወይ ዘይተደልየ ሰብኣዊ ክሳራ ግና ነቲ ኩነታት ሙሉእ ብሙሉእ ዓለም ለኻዊ ኲናት ክቕይሮ ይኽእል እዩ። ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ሎሚ 23 መጋቢት 2026 ዘሎ ወተሃደራውን ፖለቲካውን ኩነታት ኣብ ማእከላይ ምብራቕ ኣዝዩ ዝተሓላለኸን ሓደገኛን እዩ። ፕሬዚደንት ትራምፕ ምስ ኢራን ናይ ሰላም ተስፋ ከም ዘሎን ኢራን ኒውክሌር ከም ዘይትውንን ከም እተሰማምዐት ክገልጽ እንከሎ፣ መሪሕነት ኢራን ግና ብተግባር ነዚ ብምንጻግ ኣብ ልዕሊ እስራኤል፣ ኣብ ኩዌት፣ ስዑዲ ዓረብን ኢማራትን ዝርከቡ መዓስከራት ኣሜሪካ መጥቃዕቲ ኣካይዱ ኣሎ። ኣብ ተመሳሳሊ እዋን ኣብ ስርጃን ኣብ ዝርከብ ናይ ባሕሪ መዓስከር ኢራን ብሓደ ዘሰንብድ ነትጒ ዓንዩ ኣሎ። ንስኹም ከ ክቡራት ተኸታተልቲ፣ ብዛዕባ እዚ ናይ ዶናልድ ትራምፕ ሓንቲ ዕድል ሰላም ሂበዮም ኣለኹ ዝብል መግለጺ እንታይ ትብሉ? ኢራን ብሓቂ ነዚ ዕድል ክትቅበሎ ድያ? ኢራን ኣብ ውሽጢ ሃገራት ወሽመጥ ከም ኩዌት፣ ስዑዲ ዓረብን ኢማራትን ዝርከቡ መዓስከራት ኣሜሪካ መጥቃዕቲ ምፍጻማ ነዚ ኲናት ናብ ዝሰፍሐ ዞባዊ ቅልውላው ክትቅይሮ ትኽእል ዶ? እቲ ኣብ ስርጃን ዝተፈጸመ ዘሰንብድ ነትጒኸ መን ፈጺምዎ ትብሉ? እስራኤል ድያ ወይስ ኣሜሪካ? ርእይቶኹምን ሚዛናዊ ሓሳባትኩምን ኣብ ታሕቲ ኣብ ኮመንት ኣካፍሉና። ነዚ መሃሪ ቪድዮ እንተ ደኣ ፈቲኹሞ፣ ላይክ ብምግባር ደገፍኩም ኣርእዩና። እዚ ወሳንን እዋናውን ሓበሬታ ንኹሉ መታን ክበጽሕ ሼር ግበርዎ። ብቐጻሊ እዋናውን ሓቀኛን ዝተረጋገጸ ዜናታት ማእከላይ ምብራቕን ዓለምን ንምክትታል ናብዛ ቻነልኩም ሳብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ኣብ መጻኢ መደብና ብዛዕባ እዚ ሃገራት ወሽመጥ፣ ስዑዲ ዓረብ፣ ኩዌትን ኢማራትን ዝተፈጸመ መጥቃዕትታትን ጽልውኡ ብዝያዳ ሰፊሕ ወተሃደራዊ ትንተና ከነቕርበልኩም ተዳልዩ ኣሎ። ክሳብ ብኻልእ ሓድሽ ዜና ንራኸብ፣ ሰላም።